أرست زينام أمرارخا زي حقاو بجله وحاد زلو بحتا ومراتي كيرفد إيدو المنجست فيدرال مهابي كبرو مسراتي نبره وحاد أرقاو بره قليزون حقراو زت زنبر زي مردا وقيدون إثيوبيا بصنوع مسارات زنبر حدش من قد تسفى مخانو أبوتات هيمانوت حبيرون كاب زينوتاي سراويت إسرائيل بسميناويت جزءات إدليب سوريا 4 متقعتي نفرتي كم زكايد أفريقيون سلام تعنا هبل زخوركم تملكتنا كم يمسكم لك ساعات حدا قينو كم تلمود ما عاد زين حيزنا متينا لنا زيناتات ندا مرحكم ساخم صنح انا ابراهيم فسام فلما حصل زيناتاتنا ونقنب زيغاتات وصاي منبر ابايتي كونو زخيل السرحه تغباراوي مخانو منستر كتمان مسارة لمعاتن افليتوم تي منستر بيت عيو مسرح افضاصما بزملكت مس منستر مكلخال منستر قدات وصاي بيراو بانك إثيوبيا كوميشن بوليس فيدرال كوميشن انفستمنت إثيوبيا كمون أغلغلوت إميغريشن زيغنتن زتا كايدلوم تيزتا وصاتنياتات زيغاتات غزا نخوننو كمال اوم زلوم رقحታት ዝገልጽ ኮይኑ ንሓደ መንበሪ ዘድሊ ዝተሓተ ፋይናንሳዊ መጠን ገንዘብ ዝገልጽ እውን እዮም ሚኒስትር ከተማን መሰረተ ልምዓትን ጫልቱ ሳኒ እዚ ስጉምቲ ጻውዒት ኢንቨስትመንት ኢትዮጵያ ንምዕባይ ልምዓት አባይቲ ንምጥንኻርን ዕድላት ስራሕ ንምፍጣርን ልዑል አገዳስነት ከም ዘለዎ አብርሄን ኢትዮጵያ ኣብቲ ዞባ ብትፈጥሮ ዘላ ሰናይ ጽልዋ ተሰማዕነታ እናዓበ ምምጹም ኣብ ዋና ዳይሬክቶሬት ርክብ ወፃን ወታደራዊ ምትሕባርን ምክልኻል ዳይሬክተር ስልጠና ሌተናል ኮሎኔል ምናሴ ኃይሉ ገሊጾም مبغسيو كاب رود ايلاند زغبره ጉጅለ ምክልኻል አሜሪካ ኣብ ማእከል ምኽባር ሰላም ምክልኻል ኢትዮጵያ ስልጠና ማሃብ ጀሚሩሎም እቲ ስልጠና ክልቲአን ሃገራት ኣብ ዓውዲ ውትድርና ብሓባር ንምስራሕ ዝገብርኦ ስምምዕነት መበገሲ ብምግባር ዝተዳለወ እንትኸውን ኣብ እዋን ወታደራዊ ተልእኾታት ኣብ ሓለዋ ሰብኣዊ መሰላትን ዓለምለኻዊ ወታደራዊ ሕግታትን ዘተኮረ እዩ ኣብ ዋና ዳይሬክቶሬት ርክብ ወፃን ወታደራዊ ምትሕባርን ምክልኻል ዳይሬክተር ስልጠና ሌተናል ኮሎኔል ምናሴ ኃይሉ ከም ዝበልዎ ኢትዮጵያ ኣብቲ ዞባ ብትፈጥሮ ዘላ ሰናይ ጽልዋ ተሰማዕነታ እናዓበይ መጹ ኢሎም ኣመራርሓ ዘይሕጋዊ ጉጅለ ህወሓት ዘለዎ ብሕታዊ ኣመራጺ كيرفد إيدون منجست فيدرال مهابيو كبلو مسراتي نبر هوحات دكتور أرقاو بره قليزوم دكتور أرقاو بره إثيوبيا زقات أموافتناتات بعوتنا مزام لمد زلوات أنكار هاجر كم زخونت نقل قالوا زينا إثيوبيا تزاري بوميوم أبزي مداي زحقاو جله هوحات أبستفالي أوانات بستلاع قنت قداما وحيلتات إثيوبيا نمواخ زقبروهم فتناتات ملو بملو كعوتو آي كعالوني لهم حزون انتخونات زحقاوي أكل تفاعد زقبرو زلو صعري فتصيمو كم زي عوتن أب زخونة نجار كم زي بصحونيهم أرديهم زلوم سلا زخونة دما مرحتي تقول زلوهم بحطة ومراتي كدم حزي زقتل وزنورو من قد تفاعد بمقداف إيدوم منجست فيدرال مهاب كم زخونة أرديهم مبل عصرت سلسته كونفرنسن علم لخ اكزيبيشن فيدريشنات تعنام كاب عصرت حمشتك ساب عصرت شوعاتن حسك تشون عصرت شومنتن عام تمرت أبا كتم عدي سابا كم زكايد منستر تعنا أفليتوم منستر تعنا فيدريشنن سوميا تعنا إثيوبيان تي علم لخ اكزيبيشن كونفرنسن بزملكات بحبار نمرقب تحفاش مجلتي بملوم أبتي كونفرنسن عالم لقى إكزيبيشنن كاب لعلي عسرة هجرات توتاتو كل تشح مرحتي سميان تمرامرتن كمون لعلي 3 أقربتي وشت هجرن وطن كم ساتفون تجلسوا لهم
ሚኒስትር ዴኤታ ጥዕና ፍሬወት አበበ በዛሃቦ መግለጺ እቲ ጉባኤ መድሓኒትን ናውቲ ሕክምናን ኣብ ውሽጢ ሃገርን ኣብቲ ዞባን ብምፍራይ ካብ ወጻኢ ኣብ ዝመጹ ፍርያት ዘለና ጽግዕተኝነት ብዛዕለ ብርኪ ምንካይ ከምውን ንዓውዲ ጥዕና ዝውዕል ካፒታል ውልቀ ኣብ ምእካብን ዘላቂ ኣማራጺ ፋይናንስ ኣብ ምዝርጋሕን ትኹረት ዝገበረ እዩ ኢለን ማዕድ ዜና ሕዙን ይቕጽል ተመልከቲ ናብ ዝርዝር ዜናታት ክሕልፈኩም ምድምማጽ መፈለምታት ሰላም ምዝታይ ድማ መሰረት ጽንዓት ሃገር ኣብ ዝኾነሉ መድረኽ ንኢትዮጵያ ሓዱሽ ምዕራፍ እናበሰረ ይዝርከብ ኣብቲ ሃገራዊ ዘተ ዝተረኸቡ ኣቦታት ሃይማኖት እውን እዚ ታሪኻዊ ከይዲ ዝነበረ ዘይምርድዳ ኣወጊዱ ንኢትዮጵያ ብጽኑዕ መሰረት ዘንብር ሓዱሽ መገዲ ተስፋ ምዃኑ እዮም መስኪሮም ዘሎም ንጸብጻብ እድሉ ፈቀደ ዳሃብ ያሲን ከም ስዕብ ክተቕርቡ እያ ኣብ ሓደ ማዕድ ዘተስተኣከቡ ኣቦታት ሃይማኖት ዝተፈላለዩ እምነት እኳ እንተወከሉ ዝስዕብዎ መንገዲ እምነት እውን ዝተፈላለዩ እኳ እንተኾነ ናይ ሓባር መባጽሖም ግና ሓንቲ ኢትዮጵያ እያ ሊቀ ካህናት ጌታ ሰውበላይ ሸኽ ዓሊ መሐመድን ቄስ እምሩ ኣሰፋ ይበሃሉ ኣብ ሃገራዊ ዘተ መድረኽ ዝተረኸቡ እዞም ኣቦታት ሃይማኖት ብዛዕባ ሃገሮም ህልውና ንሰላምን ተስፋን ሰኒቖም ብሓደ ድምፂ እናዘተ እዮም መልእኽቶም እውን ዘተ መፈለሚ ሰላም ምምኽኻር ድማ መሰረት ጽንዓት ሃገር ምዃኑ እዞም መራሕቲ ሃይማኖት ኣብቲ ዘተ ዘርአዩ ውሕውነት ንሓድነት ሃገር መሰረት ዘንብር እዩ በመግባባት ነው ሃገር ሚለማ ሰላም ይመጣ በመግባባት ነው በመረዳዳ እዩ ሃገር ዝለማ ሰላሙን ዝርከብ እናበልና ናረዳዳና እታ ሃገር ናብ ዝጠማ ብርኪ እንትንወስዳ እናተረዳዳና ጸኒሕና ኢና ሕዚ ጽቡቕ ጅማሮ ጽቡቕ ክያዶ ኣሎ እግዚአብሔር ተስፋ ኣለዎ እዚ ዘተ ንሃገርና ጠቓሚ እዩ ዝተፈላለዩ እምነትን ባህልን ቋንቋን ዝተኣኻኸብሉ ኮይኑ ግና ናይ ሓባር ፍቕርን ታሪኽን ገመድ ዝኣሰሮም ደቂ ኢትዮጵያ ኣብ ሓንቲ ጽላል ምርኻብ ዝከኣለሉ እዚ መድረኽ ዘተ ጥራሕ ዘይኮነስ መላእ ኢትዮጵያውያን ነንባዕሎም ዝተፋለጥሉ ሓድነት ዝሃነጽሉ ታሪኻዊ መድረኽ ኮይኑ ኣሎ ደስ ያለኝና ትልቁ ፋይዳ ያየሁት ኢትዮጵያውያን ደስ ዝበለኒ ነገርን ልዑል ረብሓ ዝረኣኽሉ ኢትዮጵያውያን ነንባዕልና ምፍላጥና እዩ 4000 ሰባት ዝተፈላለዩ ቋንቋን ባህልን ዘለዎም ሰባት ምፍላጦም ልዑል ረብሓ ኣለዎ እዚ ንቐጻሊ ናይ ሓባር ሃገር ንምጽናዕ መሰረት ዘንብር እዩ ድሕሪ ጸልማት ብርሃን ድሕሪ ፈተና ድማ ሓዱሽ ምዕራፍ ይመጽእ ኣብ ዝሓለፈ እዋናት ብዘይ ምርድዳእ ዝሓለፈት ኢትዮጵያ ሎሚ ብደቃ ናይ ሓባር ዘተ ታሪኻ ቅነ ኣቢላ ኣብ መጽሓፍ ትርከብ እዚ ሃገራዊ ዘተ ጥርጣረ ዓጺው ሓዱሽ ምዕራፍ ተስፋ ዝኸፍት ታሪኻዊ ስጉምቲ እዩ በአንድነት ኢትዮጵያ በምክክር በዚህ መልክ አንድ ሆና በሓባር ኢትዮጵያ በዘተ ሓደ ኮይና ብምትእኽኻብ በሓባር ንልምዓት ዝወሰደቶ ስጉምቲ ኣብ ህይወት ዘመነይ ዘይረኣኽዎ ሓዱሽ ምዕራፍ እዩ ኣብዚ ሓዱሽ ምዕራፍ ድማ ሓዱሽ ዕላማን ሓድነትን ክፍጠር እዩ ዝብል ተስፋ ኣለኒ ዝነበረ ጥርጣረ ብዘተ ብምትካእ ምርሕሓቅ ብምቅርራብ እዚ ሃገራዊ ዘተ ዘንበሮ ሰረት ቀሊል ኣይኮነን በዞም ኣቦታት ሃይማኖት ዝተረኣየ ተስፋ ኣብ ማሕበረሰብ ሰሪጹ ብምእታው ናይ ጽባሕ ኢትዮጵያ ጽንዕትን ተስፋ ዝሰፍሕ ሃገር ከም ዝገብር ጥርጥር የብሉን ምርግጋዝ በዓል ዋናነት በሪ ባሕሪ ኢትዮጵያ ካብ ቁጠባዊ ረብሕኡ ብተወሳኺ ንምርግጋእቱ ዞባ ዝለዓለ ዕድል ዝፈጥር እዩ ተባሂሉ በዓል ዋና በሪ ባሕሪ ምዃን ኢትዮጵያ ኣብቲ ዞባ ዘለዋ ምኽባር ሰላምን ዞባዊ ውህደትን ዝዕብውን እዩ ንጸብጻብ ኣስማረ ብርሃኑ ጌታቸው ዓለሙ ታሪኽ ምዕባለ ይኹን ውድቀት ኢትዮጵያ ብቀጥታ ምስ ቀይሕ ባሕሪ ዝተኣሳሰሩ እዮም ሃይማኖታውያን መዛግብቲ ይኹኑ ካልኦት ታሪኻውያን ድርሳናት ዘስፈርዎ ሓበሬታውን ንኢትዮጵያ ካብ ኣፍ ደገ ባሕሪ ፍልይ ኣቢልካ ምርኣይ ከም ዘይከኣል ዘረጋግጽ እዩ እዚ ድማ ኢትዮጵያ ብተፈጥሮ ብታሪኽ ይኹን ብጂኦፖለቲካዊ ተሓሳስባ እንተተራእዩ ኣፍ ደገ ባሕሪ ክትስእን እትኽእለሉ ምክንያት ከም ዘየለ
ዘመላኽት እዩ ገፊሕ ስፍሓት መሬት ብዙሕ ህዝብን ንባሕሪ ኣፍደጋ ብኣዝዩ ቀረባ ርሕቀት ትርከብን ኢትዮጵያ ኣፍደገ ባሕሪ ምሳኣና ብታሪኻዊ አጋጣሚ ዝተወሰነላ ዘይፍትሓውነት ምዃኑ ዘመላኽት እዩ ብዙዎቹ ሀገራት መብዛሕተን ሃገራት ብዘይ ምዕዳል ኮይኑ ናብ ወደብ ዘይተጸጋዓ ኮይነን ክፍጠራ ይኽእላየን ኢትዮጵያ ግን ኣብ ተፈጥራ ንበር ባሕሪ ቀረባያ ምኽንያቱ ኣስታት 60 ኪሎ ሜትሮ ስለ ዝኾነ እዚ ኪሎ ሜትሮ ዓንቀፍቀፍ ዘይብሉ እዩ ኢትዮጵያ በር ባሕሪ የብላን ኢልካ ንምኽልካል ምኽንያታዊ ኣይኮነን እኹል ዝኾነ ርሕቐት ቦታ የብሉን ስለዚ እዚ ምፍታሕ ንኽእል ኢና ዝብል ሓሳብ እዩ ዘልዕሎ ኣብዚ ሕዚ እዋን ዓለም ካብ ዘላቶ ጂኦፖለቲካዊ ኣካይዳ አንጻር ብልጽግናም ጸጥታዊ ድሕንነት ኩለ መዳያዊ ዕቤትን ብግቡእ ምርግጋጽ ዝከኣል ወናኒ ኣፍደገ ባሕሪ ምዃን እንተተኻኢሉ ጥራሕ እዩ ኢትዮጵያ ድማ ኣብቲ ዞባ ጸጥታ ብምኽባር ይኹን ብመሰረተ ልምዓት ነዚ ዞባ ብምትእስሳር ዘለዋ ታሪኻውን ህልውን እጃምን ምቕጻል ወናኒት ኣፍደገ ባሕሪ ምዃና ክረጋገጽ ይግባእ ወደ ባህሩ መሄድ ለምን አስፈለገ አሁን ባለንበት በደረስንበት የጂኦፖለቲካ እድገት ናብ በር ባሕሪ ምኻድ ንምንታይ ያድልዩ እንተልና ሕዚ ኣብ ዝበፅሐናሉ ጂኦፖለቲካዊ ምዕባለ ቁጠባን ድሕንነትን ዓለም ካብ ዝውስኑ ጉዳያት ሓደ ሰንሰለት ቀረብ ምቁፅጻር ምኽኣል እዩ ሰንሰለት ቀረብ ድሕንነት ክሕልዎ ምግባር ምኽኣል እዩ ሰንሰለት ቀረብ እንትበሃል ናይ ባሕሪ ይኹን ናይ መሬት ይምልከት እዩ ስለዚ ሕዚ ኣብ ዘለናሉ ዓለም ኣብ ባሕሪ ይኹን ኣብ መሬት ኢሉ እውን ኣብ ኣየር ቀረብ ሰንሰለት ሰለስቲኦም ምቁፅጻርን ድሕንነት ሰለስቲኦም ምሕላው ዘይትኽእል ሃገር ብሄራዊ ድሕንነታ ከተሕሉ ኣይትኽእልን ሰንሰለት እዞም ሰለስተ ዓውድታት ክሕልዎ ምግባር ዘይትኽእል ዞባ ከም ዞባ ዞባዊ ድሕንነታ ክትሕሉ ኣይትኽእልን ዞባ ቀርና ኣፍሪካ እንተርኢናዮም መብዛሕተን ሃገራት ኣብ ጎንፂአን ዘለዋ ቀይሕ ባሕሪ ወሽመጥ ኤደንን እንብሎ ብኣብዝሓ ኣብ ትሕቲ ድሌት ካልኦት ሃገራት ዝወደቀ ስለዚ ኢትዮጵያ ነዚ ዞባ ናይ ምውህሃድን ምትእስሳርን ንኽረጋጋእ ናይ ምግባር ታሪኻዊ ሓላፍነታ ንምውፃእ ናይ ግድን ንድሕንነት እዞም ሰለስተ ቀረብ ክትሕሉ ትፅቢት ይግበረላ ነዚ ድማ ሓለዋት ባሕሪ የድሊ እዩ ዞባ ወሽመጥ ዓደንን ቀይሕ ባሕርን ድሌት ሓያላት ሃገራት ዝረኣየሉን ኩል ግዜ ጸገም ጸጥታን ስጋኣትን ዘይፍለዩ ኣብዚ ዞባ ኢትዮጵያ ወናኒት በር ባሕሪ ምዃና ንንግዳዊ ምንቅስቃሳታን ዲፕሎማስያዊ ርክባታን ካብ ምጽናዕ ንላዕሊ ንህዱእነት ትዞባ እውን ሰናይ ዕድል ሒዙ ዝመጽ እዩ አሁን ያለንበት ቀጠና በጣም አስቸጋሪ ቀጠና ነው እዚ ዘለናሉ ዞባ ኣዝዩ ኣጸጋም ዞባ እዩ ዞባ ቀይሕ ባሕሪ ብዙሕ ጸገም ዘለዎን ምንቅስቃስ ንግዲ በበዋኑ ዝዕንቀፈሉ እዩ ብምዃኑ ድማ ኢትዮጵያ ናብዚ እንድሕር መጽያ ነቲ ከባቢ ኣብ ምርግጋእ ንባዕላ ንኢትዮጵያ ይኹን ንዓለም ዝጠቅም እዩ ድሕሪኡ ኢትዮጵያ ምልማዕ ትደልያ ናብ በር ባሕሪ ምዕራብ ድማ ብዙሕ ቁጠባዊ ረብሓታት ሒዙ ይመጽእ እዩ ኣብ ጉዳያት ማሕበራዊ ወታደራውን ብሄራዊ ድሕንነትን ልዑል ረብሓ ሒዙ ይመጽእ እዩ ኢትዮጵያውያን ሓደ ኮይኖም ብሓደ ሓሳብ ኣብ ታሪክ ዓድዋ ከም ዝሰርሕዎን ኣብ ግድብ ሕዳሴ ከም ዝደገምዎን ሕጂ እውን ሕቶ ዝወለዶ ኣብ ዝኾነ ጉዳይ ኣፍ ደገ ባሕሪ ታሪኻዊ ሓድነቶምን ሕብረቶምን ብምጥቃም ታሪክ ክደግሙ ይግባእ حز دمانا بزين عداقا كنسجر عبا كتما دور برهان لعلي 27 بليون بر كابيتال زمزقبو بروجكتات بصراح آتيوم عبا كتما دور برهان عبا بجت عمد كلتشحن 10 لعلي 29 نتوي 6 بليون بر كابيتال زمزقبو كلتا 228 حدشتي بروجكتات انفستمنت فقاد وسيدوم نابسراح متاوم ممرحي اندستري انفستمنت تا كتما أفليتولوم توكالي ممرحي اندسترين انفستمنتن تا كتما ايته وبتو اسفام نتكال بريس اثيوبيا كم زغلصو ابتي بجت عمت 35.5 بليون بر كابيتال زمزغبو سب هافتي نمسحاب تتلمو 29.65 بليون بر بممزغاب 83 تلمي معوات تخايليلوم ابزي حزوان ممحدار تا كتما 250 هكتار مريت عداليو سب هافتي صبا كم زلو زملكاتو ايتوبتوم سب هافتي وش تعدن وصان نابتا كتما انفست نخغبرو دمام صاوعي تقريبا ملوم كاب زينا وصا دمام سراويت اسرائيل اب سميناويت غزات ادليب سوريا 4 متقعت نفرتي كم زكايده افليطلوم وتادراوي معسكر اير ابو الدوخار كابتوم زتوقعو علامات حدن تخون زي دحري ودقت نبر بريزيدنت سوريا بشر الاسد نفلم اوان استفصم متقعت اير مقاري تغليزولم
سبب سلطان سوريا يكون سراويت إسرائيل نتي مدقعتي بزملكت علاو مجلسي أيهاون تباهيلهم إسرائيل أب ورحي تحساس كتشفون 24 منجستي بشر الأسد كاب سلطانهم كاب زول ندحر أب سوريا وتهدراو السرحيتات أحيلك إلى الله زبل كسي كم زقرب الله دمام أنا دولوت أبزيبهم كبرات ملكتي مع الزينة قدمي مزامنا قند زينة زعلت كزخاخركم أمرار حازي حقاوي جوجله هو حاد زلو بحطاوي أمراتي كيرفدا إيدون منجست فيدرال محابي كبلو مسراتي نبر هو حاد دكتور أرقاو برهقليزوم هاجراو زت زنبر زي بردا وجدو لإثيوبيا بصنوع مسرت زنبر حدوش منجد تسفى مخانو أبوتات هيمانوت حبيروم كاب زينا وصاي سراويت إسرائيل بسميناوت جزءات إدليب سوريا 4 مدقعتي نفرتي كم زكاية دفليتوم بارك استملكتنا مع زينا بزيزازي ناس لم كتالكم عزينا نسكن سلام